በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር መስኩላትና ይሁን ከመ ያለሁም ፍቁራት ጻናት አብዘ ሐለፈ ትምርት ዝራአናዮ ካብ መንፈጠራና ክሳብ ናይ ስላሴ ባህሪኦም እንታይ እዩ ቆም ድማ ናይ ሰብ ባህርኸ ከመ ይዝብል ሪና ነርና ናቱ መቀጸልታ ድማ ሎሚ ስላሴ ናይ ሓድነተ ስሙም እንታይ እዩ ዝብል ትምርቲ ምስጢረ ስላሴ ክንቀጸልና። ምስጢረ ስላሴ ካልኣይ ክፋል፣ ስላሴ ናይ ሓድነት ስሙም እንታይ እዩ? እግዚኣብሔር ኣምላኽ ፈጣሪ ጻብኦት ኣዶናይ መለኮት። ናይ እግዚኣብሔር ወልድ ከ ስመ ስጋዊኡ እንታይ እዩ? ኢየሱስ ክርስቶስ መድህን ዓለም ኣማኑኤል። ኢየሱስ ማለት እንታይ ማለት እዩ? ፈውሲ። ክርስቶስ ማለት ከ ክቡር፣ ክቡር ገና ካብ ካልእ ኣይደልን እዩ፣ ናይ ባህሪ እዩ። መድህን ዓለም ማለት እንታይ ማለት እዩ? ተሰቂሉ ዓለም ዘድሓነ። ዓለም ዝተባሃለ እንታይ እዩ? ሰብ። ኣማኑኤል ማለት ከ እንታይ ማለት እዩ? ኣምላኽ ከሎ ሰብ ዝኾነ፣ ሰብ ከሎ ድማ ኣምላኽ ዝኾነ ማለት እዩ። ናይ ሰብ ባህሪ ስሙ እንታይ ይበሃል? ሰብ። ናይ ግብሪ ስሙ ኸ መልኣኽ ወይ ድማ ሰይጣን ይበሃል። እንታይ እንተገበረ ወይ ድማ እንታይ እንተኾነ መልኣኽ ይበሃል? እንተጾመ፣ እንተጸለየ፣ እንተተፋቐረ፣ እንተቆረበ፣ እንተሰገደ መልኣኽ ይበሃል። እንታይ እንተገበረ ኸ ሰይጣን ይበሃል? እንተዘይጾመ፣ እንተዘይጸለየ፣ እንተዘይተፋቐረ፣ እንተዘይቆረበ፣ እንተዘይሰገደ ሰይጣን ይበሃል። ስላሴ ብኩሉ ምልኣት ድዮም? እወ። ብሰማይ፣ ብምድሪ፣ ብባሕሪ፣ ብየብስ፣ ብዕንጨቲ፣ ብእምኒ፣ ብእንስሳ፣ ብኣራዊት፣ ብሓጣኣን፣ ብጻድቃን፣ ብኣጋንንቲ፣ ብመላእኽት ምልኣት እዮም። ኣብ ሓጣኣን ከመይ ኢሎም ይሓድሩ? ከም እተደጎለ ሓዊ ከም ኣብ ቁራዕ ዘሎ ሜስ። ኣብ ጻድቃን ከ ከመይ ኢሎም ይሓድሩ? ከም ኣብ ፋኑስ ዘሎ መብራህቲ ከም ኣብ ብርጭቆ ዘሎ ሜስ። ኣብ ጎዶፍ ወይ ድማ ኣብ ፀምሪ ኣለው ዶ? እወ ኣለው። ኣይፅየቑን ዶ? ከመይ ድኣ ብርሃን ፀሓይ ዘይፅየቕ ኣይፅየቑን እዮም። ናይ መን ስጋ ንበልዕ ወይ ድማ ናይ መን ስጋ ትበልዕ? ናይ እግዚኣብሔር ወልድ። ናይ እግዚኣብሔር ኣብን ናይ እግዚኣብሔር መንፈስ ቅዱስን ከ ንበልዕ ዶ? ኣይንበልዕን። እንታይ ኮንካ? ረቀቕቲ ኮይኖም። ንሱስ ረቂቕ ዶ ኣይኮነን? ምስ ግዙፍ ስጋ ተወሃይዱ እዩ። ንሳቶም ዘይተወሃዱ ኣርሕኦምና ጸሊኦምና ድዮም? ወይስ ንሱ ዕጫኡ በፂሕዎ ሰብ ዝኾነ ንሳቶም ሰብ ዘይኮኑ? ኣይኮነን። ስለ ስሞም ከይልወጥ እዩ ንሳቶም ሰብ ዘይኮኑ። እትበልዖ ስጋ ምዉት ድዩ ወላስ ህያው? ምዉት ብሰውነቱ፣ ህያው ብመለኮቱ። ነብሲ እተፈለየቶ መለኮት ዝተወሃሃዶ ኣብን መንፈስ ቅዱስን ህልዋን ዝኸንዎ። ምዉት ብሰውነቱ እተባሃለ መን እዩ? መለኮት። ህያው ብመለኮቱ ዝተባሃለ ኸ መን እዩ? ስጋ። ናይ ስላሴ ህላውንኦም ከመይ እዩ? ከም ልቢ፣ ከም ቃል፣ ከም እስትንፋስ። ስላሴ ከም ሰለስተ ሰብ ድዮም ወላስ ከም ሓደ ሰብ? ከም ሓደ ሰብ። ኣብ ሰለስተ ሰብ ክንደይ ልብ ኣሎ? ሰለስተ። ክንደይ ቃል ከሎ? ሰለስተ። ክንደይ እስትንፋስ ከሎ? ሰለስተ። ኣብ ስላሴ ኸ ክንደይ ልብ ኣሎ? ሓደ። ክንደይ ቃል ከሎ? ሓደ። ክንደይ እስትንፋስ ከሎ? ሓደ። መን ይልቦም? ኣብ። ቃሎም ከ ወልድ፣ እስትንፋሶም ከ መንፈስ ቅዱስ። ንኣብ መን ልቡ ባዕሉ፣ ንወልድ መን ቃሉ ባዕሉ፣ ንመንፈስ ቅዱስ መን እስትንፋሱ ባዕሉ። እግዚኣብሔር ወልድ ካብ ኣብ መዓስ ተወልደ? ንዘለዓለም እንዳተወልደ ይነብር።